ፕረዚደንት ኢሳያስ ኣፈወርቂ ንፍሉይ ልኡኽ ኤውሮጳዊ ሕብረት ኣብ ጉዳይ ቀርኒ ኣፍሪቃ ሚስተር ኣሌክሳንድሮስ ሮንዶስ ኣዘራሪቡ። ኣብቲ ብ7 ሰነ ኣብ ሰዓታት ቅድሚ ቀትሪ ኣብ ቤተ መንግስቲ ዝተኻየደ ርክብ ፕረዚደንት ኢሳያስን ሚስተር ኣሌክሳንድሮስ ሮንዶስን ኣብ ዞባ ቀርኒ ኣፍሪቃ ሰላምን ምርግጋእን ዝሰፍነሉ ሃዋህው ንምፍጣር ኣብ ዘኽእል ኩነታት ሓሳብ ንሓሳብ ተለዋዊጦም። ፕረዚደንት ኢሳያስ ኤርትራ ነዚ ልዑልን እዋናውን ተገዳስነት ኤውሮጳዊ ሕብረት ኣብ ዞባ ቀርኒ ኣፍሪቃ ከም እትድግፎ፣ ጉዳይ ቀርኒ ኣፍሪቃ ዝተኣሳሰረ ብምዃኑ ድማ ኣጠቓላሊ ኣተሓሕዛ ከም ዘድልዮ ንፍሉይ ልኡኽ ኤውሮጳዊ ሕብረት ብሰፊሑ ገሊጹሉ። ሚስተር ኣሌክሳንድሮስ ሮንዶስ ብወገኑ፣ ኤውሮጳዊ ሕብረት ንምዕባለታት ቀርኒ ኣፍሪቃ ብዓቢ ኣቓልቦ ይሰርሓሉ ከም ዘሎ፣ ኣብ ቀርኒ ኣፍሪቃ ሰላምን ምርግጋእን ንምርግጋጽ ድማ ቅሩብነትን መደብን ከም ዘለዎ ጠቒሱ፣ ብውልቁ ድማ ንዝተመዘዘሉ ስራሕ ንምዕዋት ክጽዕር ምዃኑ ኣነጺሩ።